سلام نعكم يهون أو كل قرعة علم كوينكم مدوات مرب نيوز أب مكتتال تركو فتوات تخاتلتي منبار نحزيز لنا يوم حدش تعبريتها حزنا لكم مزينا لنا أن مكتتالكم نعدم فلما جن عندنا تبتاتينا كنقرأكم حدش من قصة سراوي إثيوبيا ناب جنبار بوري حسبكم دما ناب زورات تجري زملكت حدش حبريت عن ناس يدركب أبساعات زي دما خم جود سراوي إثيوبيا زحزهم نبرتات حيزون ناب ملو تجري ناب حسب ويخا ناب جنبار بوري نازمته يدركب بزعباتي زوج حبريت له بزعبان سوق خواج حكومي كم دما وانا ومجلس حوحات زملكت لو ما عندي إتي ناب أسمرة تسدد تمالك فيدرال ناب أسمرة دبدابي زملكت لو ما عندي وانا ومجلس يقول له بتعمي صبون وانا وزخنا مجلس نسون كسمعكم يحترب بلا كالي دما أب كبابتات بلو نايل بينشانغول جومزن دوب إثيوبيا مالتيو أب سودان أب مونغو RSF منقصاو سراوي سودان حدشو خمس تخفتن اتوم RSF زبهال حيلتات دما كاونا إثيوبيا دوب تبقيسوم كاب بينشانغول جومز تبقيسوم نتي ناي سودان منقصاو حيل خمسة تقوعن كل تبوهات كم استقوا صورنا تنقر يتركب اتم بوهات ننمانين خما إخا خما عين السلالفة يزولو اتي معزيو خمس تفتيو مزبلون كنقرأكم يا خبرات تقاتلتي بمقصال دما حلافي دحنا تنسليان وتهدراو كوماند سراوي تقرأي كونريل تولد عمباب كاب سروح التباريرو زولو اتم ناب أديس أبابا ناب بلزق الناس سوقدو زلو تقارو كوم زبل ورن نزعو لو ما عندنا وزعو علم لو اتورن سو حق ديو حاسوت ديو خما يزبلون كنقرأكم خنقصل كلنا خا إرترا ياو خمتي خلتنا نفلتو لومون ترير زخانة أقامة ترير زخانة مركز أفليت ألا تي حيل أيرا دما بتصنع كحلون وزخانة تخون حنتي ونتخون نفاريت نخيتا أتوا زجبر زلو ناي تتنقع تدالو زعينتو ملختات نتحزل زولو حبريتات وتقبلوا بزعبان نسون كنقولكم يا خبرات هاتلتي أبزو زوانا زمعبل زلو حدش حبريتات بأقبابهم بجزيون كبصحكم انت دليلكم كم دمان حزبناون شيرنا قبرنا خنا وصحو انتي محبر سونا خنا نقحو نتي زموص زلو حدقا حوي حدقا ورر حدقا نايتهم ورر تنتسفح فحتن حيلتات زمص زلو ورر كوينات تداليو من تنقصنا شيرنا قبرنا نا كل محبر سونا نبصحيو كوم دما نزي channel زي سبسكرايب ناغوركم لايك ناغوركم كوم دما شير ناغوركم عبيو مخنياتو دما ناي حزبنا دمص سلازخونه يو زي ميديا زي حزون نتوم بلصغنا نكوراخورون سلازي طعمم اتوم زطعمكم كا لايك نا سبسكرايب ناغوركم دغافكم كتريني يغبا لكم يدل خبرات تخاتلتي كقتل كله نفتي ناي مجمر حبريتا خحلف كله حدش منقص سراوي إثيوبيا ناب جنبار بوري عسب كوم دما ناب ملا تግራይ زملكت حدش حبريتا نوص يركب ازي حبريتا زي سقيلو زوج أيقونن بسنة سرعات كافتم أفت خباب زلو من جتات نازبت حنا حبريتا يو بجزء دما ناب حزبنا خنا قالعم كنا بصحن سلاز قبقنا اتي اب تግራይን اب ኤርትራን ዘሎ حيل دما اتي وانا منقصاص ترجو اتي زلو معبالتات ترجو قبو زخنا منقصاصات كغبر كوم دما قبو زخنا متحبار كغبر اتي ناي تግራይ حيلي اخل زخنا مدلاوات كغبرن كوم دما نتي ناي ኤርትራ حيلي صبو زبال حبريتان متحققات نخغبرو خلاتنا شيرنا قبرنا خنا باصحلهم يقبا حتي اتي ناب جنبار بوري حسب زخيد زلو حيلي برقص كواغا يخون يلنا تسفاي نغبرن مخنياتو حزي إثيوبيا مس إيرترا خواجة زخل كمان أخونا عقمي مورال يبلان دليت هنا يبلان مجمرة إثيوبيا أختواجو تدلي إتي أب تجري زول حيلي إتي بتجري زول حيل مجمرة أريكا بمقص لما ناب إيرترا نمجس كسبل علامة يوم حزم دركبو أنت خنا جن حزين ناخلتيو بوتهاتيو وتي سراوي إثيوبيا نام رح تركب مالتون ناب جنبار بوري عسب بزح زلو كبرت براتاتيو نفت خباب بزح بوزح زنقساقس زلو اغرينيا الله يبرقص ግን بوزح يكونن كندت ناب تግራይ ዝጽጋዕ ዘሎ يكونن نفت خباب زخيد زلو كبرت براتاتن بيئማትን እዩ ዝብል እዮም ሓበሬታና እቶም ምንጭታትና ኣብፅሖምና ዘለው እዚውን በአግባቡ ነፍቲ መንግስቲ ነፍቲ ሕብረተሰብና ክበጽሕ ነፍቲ ብፍላይ ከዓ እቲ ድሕነት ናይ ኤርትራን ሓይሊ ኤርትራን ብስነ ስርዓት እውን ምንታን ከከታተሎ ኩላትና ሼርና ገበርና ናብ ማሕበረሰብና ክነብጽሕን ክነንቅሕን ይግባአና ኩለኩም ይደሊ ብምቕጻል ከዓ እቲ ናብ ትግራይ ዝመጽ ዘሎ እቲ ሓይሊ መብዛሕትኡ እግረኛ ወታደርን ከም ድማ ታንክታትን ከም ዝኾነ ኢና ተነገረ ዝርከብ ከም ሽፋን መውህብን ከም ካልኣይ ተቆፂሩ ዝርከብ ድማ ከም ብዙሕ ዓይነት ቢኤማት ብኸባቢ ጸሊሞይን ብኸባቢ ናይ ኣምሓራ ክልል ወሎ ዞን ዝባህልዩ ተኸሚሩ ዘሎ እዚ ኹምራ እዚ ድማ ሕዝውን ኣምታይ ከም ዝበፅሕን ኣብ ትግራይ ተሪፉ ሕዝውን ሓይልታት ትግራይ ዕጥቅን ስንቅን ከም ዝኸውንን ኢና ተስፋ ንገብር ክንቅፅል ከለና ኸኣሎ ማዓንቲ እዋናዊ መግለፂ ሕወሓት ዝምልከተሎ እዋናዊ መግለፂ ሕወሓት ሎ ማዓንቲ ኣብ ግዜኡን ኣብ ሰዓቱን ሓልዩ ከምኡ ድማ ክብርታቱ ናይ ሕወሓት ዝሓለወን ክብርታት ሕወሓት ጥራይ ዘይኮነን ናይ ኤርትራ ክብሪ ናይ ኤርትራ መንግስትን ሓይልታትን ዝምልከቱን ክብሪ ዝሓለወ መግለፂ የውፅኡ ዘሎ እዚ ክብለኩም ከለኹ እቲ
ዘሎ እቲ ጽምዶ ተሰጣጢሙ እቲ ርክብ ኣብ መንጎ ትግራይን ኣብ መንጎ ኤርትራን ዝግበር ዘሎ ርክብ ድማ ናብ ዝሓየለ ብርኪ በፂሑ ከም ዘሎ ዘርእየካ እዩ። እቲ ትማሊ መንግስቲ ኢትዮጵያ ብመንገዲ ጉዳያት ወፃኢ ጌዲዮን ጢሞቴዎስ ኣቢሉ ናብ ኤርትራ ጽሒፎ እዩ ዝበሎ ሓደ ደብዳቤ ነይሩ። እቲ ደብዳቤ ንሱ ግን ብኣግባቡ ብሕፅር ብዝበለ መልክዑ ካብ መንግስቲ ኤርትራ ምላሽ ረኺቡ ኣሎ። እቲ ምላሽ ንሱ ሕዚ እውን ንዕኡ ከጠናኽር ዝኽእልን ኣብዚ ሰዓት እዚ ክወረና ስለ ዝደለየ ጥራይ ምኽኒት ስለ ዝደለየ ጥራይ እዩ መግለፂ ኣውፂዎ ኣሎ። እዚ መግለፂ እዚ ከውፅኦ ዝኽኣለ ዝብል መግለፂ ካብ ህወሓት እውን ተዋሂቡ ኣሎ። እቲ ቅድሚ ሕዚ ዝነበርዎ እቲ ሓይልታት ኤርትራ ዝሓዝዎ ቦታ ቅድሚ ሕዚ ባዕልካ ዝሃብካዮምን ባዕልካ ዘእተኻዮምን ባዕልካ ዓዲምካ ዘእተኻዮም እንዳ እምበር ሕዚ ዝተተሓዘ ዋላ ሓንቲ ቦታ የለን። ሕዚ እቲ ባዕልካ ዘእተኻዮ ከዓ እቲ ብውዕል ኣልጀርስ ተቐቢሎ እዩ ዝበልካዮ ኣብኡ እዮም ዘለዉ። ሕዚ እውን ንስኻ ናይ ምውራር ድሌትካ ንምፍፃም ዳ እምበር ካሊእ ዝተወረረ መሬት ከም ዘይብልካ ኣፀቢቕና ንፈልጥ ኢና። ነዚ ድማ እዋናዊ ዝኾነ መግለፂ ኣውፅኦም ዘለዉ ማለት እዩ። ህወሓት ኣገና ኢልና ኣለና። ሕዚ እውን እቶ ናይ ትግራይ ሓይልን እቲ ናይ ኤርትራ ሓይልን ብዝግባእ ተሰጣጢሙ እንድሕር ሰሪሑ ኣሽንኳንዶ ኣብይ ኣሕመድ ነዚ ዓምባኹ ሰራዊቱን ሙሉእ ቀርኒ ኣፍሪካን ከደምም ዝኽእል ሓይሊ ክወፅሉ ከም ዝኽእል እዩ ኩሉ ሰብ እናዋጋዕሉን እናተኣማመነሉን ዝርከብ ማለት እዩ። ክቡራት ተኸታተልቲ ክንቅፅል ከለና ከዓ ኣብ ከባቢታት ብሉ ናይል ክልል ቤንሻንጉል ጉሙዝ ናይ ኢትዮጵያን ዶብ ኢትዮጵያን ሱዳንን ኣብ መንጎ አርኤስኤፍን መንግስታዊ ሰራዊት ሱዳንን ሓድሽ ውግእ ከም ዝተኸፍተን እቶም አርኤስኤፍ ዝበሃሉ ሓይልታት ድማ ካብ ዶባት ኢትዮጵያ ማለት እውን ካብ ክልል ቤንሻንጉል ልሒኾም ብምእታው ካብ ቤንሻንጉል ተበጊሶም መጥቃዕቲ ከም ዝፈጸሙን ክልተ ከባቢታት ኩምሩኩን ዴን መንሱሩን ዝተባሃላ ክልተ ስትራቴጂካውያን ቦታታት ከም ዝተዋፀሩን እዩ እናተነገረ ዝርከብ። እዞም ናይ አርኤስኤፍ ሓይልታት ከም ዝፍለጥ ብኢትዮጵያ ሓጋዛይነትን ዕጥቅን ስንቅን ካብ ኢትዮጵያ ብምርካብ ብፍላይ ድማ ካብ ቤንሻንጉል ጉሙዝ ከባቢታት ዘለዉ እዮም ደጀን ገይሮም ዝርከቡ። እዚ ብመንግስቲ ኢትዮጵያ ኮነ ተባሂሉ ዝግበር ዘሎ ናይ ሴራን ናይ ሓውን ድውጉል ሓውን ዝፈልሐሉ ዘሎ ቦታ ኮይኑ ኣሎ። እዞም አርኤስኤፍ እዚኦም ኣብ ኩሉ ከባቢታት ሱዳን ብዝበፅሖም ዘሎ ስዕረት ሕዚ እውን ሰራዊት መንግስታዊ ሰራዊት ሱዳን ብዙሕ ዓወታት እናመዝገበ እዩ። እንተኾነ ግን ካብ ኢትዮጵያ ትጥቆም ዘላ ተንቀሳቀሶም ዘላ ሰራዊት አርኤስኤፍ ድማ ካብ ቤንሻንጉል ተበጊሶም ብኢትዮጵያ ድንበር ኣቢሎም ብኢትዮጵያ ውሽጢ ገይሮም ናብ ሱዳን ዝሓዞ ናብቲ መንግስታዊ ሰራዊት ሱዳን ዝሓዞ ከባቢታት ብምእታው ብቆረፃ ዝዓይነቱ ስልቲ ንክልተ ከባቢታት ተቆፃፂሮም እናተባሃለ እዩ። እዘን ከባቢታት እዚኣተን ድማ ሕዚ እውን አርኤስኤፍ ሒዞሞን ዋላ እኳ ይሃለዉ እምበር ኣብቲ ከባቢ ናይ ሰራዊት መንግስቲ ሱዳን ብጥብቂ ይሕልዎ ከም ዘሎን እቲ ሓበሬታ ድማ ብስነ ስርዓት ይከታተሉ ከም ዘሎን እዩ እናተነገረ ዝርከብ። ክንቅፅል ከለና ከዓ ያው ሎማዓንቲ ብዙሓት እቶም ብልፅግና ዘለዉ ተጋሩ እቶም ጉታፍ ነቃይ ተባሂሎም ዝፅውዑ በቶም ብልፅግና ኦሮሞ ሓላፊ ድሕነትን ሰልያን ወታደራዊ ኮማንድ ሰራዊት ትግራይ ኮሎኔል ተወልደ ዕንበብ ካብ ስርሑ ተባሪሩ ዝብል ሓደ ፕሮፓጋንዳ ብንግኡ ጀሚሮም እናዘርግሑ ፀኒሖም እዮም። እዚ ክንደየናይ ሓቂ ድዩ ሓሶት ዝብል ከዓ ህዝብና ሕዚ እውን እናተደናገረ ውዒሉ እዩ። ክሳብ ሕዚ ምንም ዝተፈጠረ ነገር የለን። ተወልደ ዕንበብ ኮሎኔል ተወልደ እውን ኣብ ስሩዕ እዩ ዝርከብ። ክቡራት ተኸታተልቲ ክቡራት ተዓዘብቲ እዚ ነገር እዚ ሕዚ እውን ንህዝብና ንምስንባድን ኣብ ትግራይ ሕዚ እውን ባእስን ዕግርግርን ዘይመስምማዕ መራሕትን ኣሎ ዝብል ፕሮፓጋንዳ ተፀሚዶም እዮም ዝርከቡ። እዚ ድማ ሕዚ እውን ፍጹም ሓሶት ከም ዝኾነ ከረጋግፀልኩም ይፈቱ። ኣነ ብቅርበት ዝተነገርክዎ ሓበሬታ እዩ። እዚ ኮሎኔል ተወልደ ዕንበብ ሕዚ እውን ኣብ ስሩዕን ኣብ ስሩዕ ሰላማዊ ዝኾነ ከምቲ ናይ ኩሉ ግዜ ከምቲ ልሙድ ስርሑን እናሳለጠ ዝርከብ። እዚ ድማ ሕዚ እቶም ብልፅግና ዝርከቡ ሓደ ጉታፍ ነቃይ ተጋሩ ሸበድበድ ዝብልሉ ዘለው ነገር እዚ እዩ። ክቡራት ተኸታተልቲ እዚ ክብለኩም ዝደሊ ኣብይ ኣሕመድ ምድብ ጀነራል ተጋሩ ከም ዘቐመጠን በዚ መሰረት ድማ እቶም ኣብ ኣዲስ ኣበባ ዘለው ጀነራላት ኢና ዝብሉ ናይ ቀደም መከላከያ ዝነበሩ ተጋሩ መሪሑ እቶም ኣሪጎም በስቢሶም ዘለው ተጋሩ ብኩሉ ከባቢታት ናይ ትግራይ ኣንፈት ሸነኻት ንመከላከያ መሪሖም ናብ ትግራይ ንኽኣቱን ከምቲ ዝሓለፈ ድማ እዚ ዘይበሃል ዕንወትን ጀኖሳይድን ንምፍፃም ተዘጋጅዮም ከም ዘለው እዩ እናተነገረ ዝርከብ። ኣብዚ ሰዓት እዚ ከም በዓል ሳሞራ ዩኑስ ከምኡ ድማ ጀነራል ፃድቃን ኢሉ እውን ከም በዓል ጀነራል መንጋግን ዝኣመሰሉ ጀነራላት ሕዚ እውን ተዘጋጀው ተባሂሎም ከም ዘለውን እቲ ናይ መሪሕነት ቁልፊ ክወሃቡ ከም ዝኾኑ እናተነገረ ዝርከብ። እዚ ሓበሬታ እዚ ሕዚ እውን ንህዝብናን ነቶም እናትና ቃልሲ ዘገድሶን ህዝቢ ንክበፅሕ ሼር እናገበርኩም ናብ ኩሉ ማሕበረሰብ ፅሕዎ ክብለኩም ይደሊ። ክቡራት ተኸታተልቲ እንተቲ ናይ ትግራይን ናይ ኤርትራን ሓይሊ ግን ሕዚ እውን ዘቆመ ሓይሊ የለን። ሓበራዊ ሓያል ዝኾነ ብርኪ በፂሑ ዘሎ ሓያል ዝኾነ ናይ መረዳዳ ስልትታት እዩ እናተገበረ ዝርከብ። ኣብዚ ሰዓት እዚ ሕዚ እውን ብዓወትን መሰስ ከም ንብሎ ድማ ኣይጠራጠርኒ። ሰላም ግን ንኩሉ ማሕበረሰብ ኣነ ኣብዚ ከዛዝሜ ሰላም ንኩሉ ወዲ ሰብ፣ ሰላም ንህዝብና፣ ሰላም